ዝኸበርኩም ተኸታተልቲ መደብና፣ ውዕሎ ኮሮና ኣብ ዝሓለፈ 24 ሰዓታት ከመይ ከም ዝነበረ ዝድህስስ ናይ 10 ደቂቕ ትሕዝቶ መደብና ሒዝናልኩም ቀሪብና ኣለና። ንሎሚ ምስ መሳርሕተይ ካልድ መሓመድ ብርሃን ብሓባር ክነቕርበልኩም ኢና። ፈለማ ኣብቲ ኣሃዛዊ ዝርዝር ሎሚ ዝወዓለ ክንኣቱ። ካልድ፣ ፈለማ ከምዚ ንሪኦ ዘለና እቲ ቁጽሪ መልከፍቲ ብደረጃ ዓለም 23,943,600 እዩ በጺሑ ዘሎ። ኣብ ዝሓለፈ 24 ሰዓታት ማለት እዩ፣ ከባቢ 140,992 ሰባት በዚ ሕማም እዚ ተለኺፎም ኣለዉ። ቁጽሪ ናይ ዝሞቱ ክረአ እንከሎ ድማ 819,523 እዩ። እዚ ካብ ጠቕላላ ቁጽሪ 3.43 ሚእታዊት ይኸውን ኣሎ። ሎሚ ጥራይ ዝሞቱ ቁጽሪ 3,154 ሰባት በዚ ሕማም እዚ ሞይቶም ኣለዉ። ዝሓወዩ ክንርኢ እንከለና ድማ 16,442,286 ሰባት ሓውዮም ኣለዉ። 68.75 ሚእታዊት ማለት እዩ። ሎሚ ዝሓወዩ ድማ 116,827 እዩ። እቲ ህሉው ቁጽሪ ናይ ሕሙማት ኣብዚ እዋን እዚ 6,863,663 እዩ፣ ማለት 28.69 ሚእታዊት እዩ። ስለዚ ኣብቲ ናይ ጎረባብቲ ሃገራት ዘሎ ዝርዝራት እውን ጽንሕ ኢልና ድሕርቲ ካልድ ተቕርቦ ዜናታት ናብኡ ክንሰግር ኢና። ፈለማ ኣብተን ጉዳይ ሓደሽቲ ዜናታት ተደኣ ሃልዩ ኢና ማለት እዩ። ሱሌማን፣ ከመይ ኣምሲኻ? መጀመርያ ኣብ ናይ ሎማዓንቲ ዜና ዝወዓለ ሓደ ዕብይ ዝበለ ዜና፣ ቤት ጽሕፈት ምሕደራ መግብን መድሃኒትን ናይ ኣሜሪካ ወይ ከዓ FDA እናተባህለ ዝጽዋዕ፣ እዚ ናይ ዝሓወዩ ሰባት ደም፣ ብፍላይ እኳ እቲ ፕላዝማ ዝበሃል ክፋል ናይ ደም ተጠቒምካ ዝግበር ዓይነት ፍወሳ፣ ናብቶም ዝሓመሙ ሰባት ብምስግጋር ዝግበር ፍወሳ ወግዓዊ ፍቓድ ተዋሂብዎ ኣሎ፣ ካብ ሰንበት ኣትሒዙ ማለት እዩ። እዚ ወግዓዊ ፍቓድ ክበሃል ከሎ ናይ ህጹጽ እዋን ተጠቃምነት እዩ፣ ወይ ከዓ እዚ emergency use authorization ዝበሃል እዩ። ሙሉእ ፍቓድ ኣይኮነን። እንተኾነ ግን ብከምዚ ዓይነት ፍቓድ ሕጂ ብወግዒ ተጠቃምነት ጀሚሩ ኣሎ፣ ወይ ከዓ ክጥቀምሉ ጀሚሮም ኣለዉ ኣብ ኣሜሪካ። እዚ ክፈጥሮ ዝኽእል ሓደጋ ወይ ከዓ እቲ ክፈጥሮ ዝኽእል ጸገማት ካብቲ ዝህቦ ጥቕሚ ዝወሓደ ስለ ዝኾነ፣ ወይ ከዓ እቲ ሓደግኡ ዝወሓደ ስለ ዝኾነ ኢና ኣፍቂድናዮ ዘለና ክብሉ ክኢላታት ናይታ ወይ ከዓ ሓለፍቲ ናይታ ትካል ገሊጾም ኣለዉ። ኣቐዲሙ እዚ ኮንቫለሰንስ ፕላዝማ ዝበሃል ፍወሳ ካብ ቅድሚ 100 ዓመት ኣትሒዙ ዝስራሓሉ ዝነበረ ዓይነት ፍወሳ እዩ። ኣቐዲሙ እውን ኣብ ከም በዓል ኢቦላ፣ ሳርስ ከምኡ ሜርስ ዝኣመሰሉ ናይ ኮሮና ቫይረስ ሕማማት ወይ ከዓ ናይ ቫይረስ ሕማማት ፈዊሱ ደሓን ዝኾነ ውፅኢት ተረኺብዎ ነይሩ እዩ። ኣብዚ እዋን እዚ እውን ኣብ ዝተፈላለያ ሃገራት ክጥቀማሉ ወይ ከዓ ኣብ ኣዘራቢ ጉዳይ ጸኒሑ። ሕጂ ኣሜሪካ ከም ዝብልዎ ዘለና ወግዓዊ ተጠቃምነት ኣፍቂዳ ኣላ። ኣብ ቀጻሊ ከመይ ከም ዝኸውን ከዓ ክረአ እዩ ማለት እዩ። ጽቡቕ። ካብ ዜናታት ናይ መድሃኒት ከይወጻእና እንከለና፣ ኣብ ሳልሳይ መድረኽ ፈተነ ዝርከብ ብኣስትራዜኔካ ከምኡውን ዩኒቨርሲቲ ኦክስፎርድ ዝተዳለወ ክታበት ኣብዚ ሒዝናዮ ዘለና ዓመት፣ ማለት 2020 ከይተዛዘመ እንከሎ፣ ናይ መወዳእታ ፍቓድ ናይ ምውጻእ መስርሕ ናብኡ ክቐርብ ከም ዝኽእል ይሕበር ኣሎ። እዚ ክኸውን እንተኾይኑ ግን ይብል እቲ ዜና፣ ኣብ 30,000 ሰባት ናይ ዝካየድ ዘሎ ፈተነ ውጽኢት ኣብ ምእካብ ምስ ዝዕወት ጥራይ እዩ። ምኽንያቱ ኣብ 30,000 ሰባት ትገብሮ ፈተነ ንዕኡ ኣብ ምእካብ ልዑል ስራሕ ስለ ዝሓትት እዩ። እቶም ናይ መወዳእታ ፍቓድ ዝህቡ ኣካላት እውን ንኹሉ እቲ ዝተኣከበ ውጽኢት መርመራ ርእዮም፣ መርሚሮም፣ ሽዑ እዮም ፍቓድ ዝህቡ። ከምዚ ክትጠቕሶ ዝጸናሕካ፣ እቲ ፍቓድ እውን ናይ ህጹጽ እዋን ፍቓድ ተባሂሉ ክጥቀስ ይከኣል እዩ ማለት እዩ። ሕራይ፣ ምስኣ ዝተኣሳሰር ምስዛ ናይ ኣስትራዜኔካ ሎሚ ዝወጽእ ዘሎ ዜናታት ከኣ ብጀካ እቲ ኩባንያ መፍረ መድሃኒት ኣስትራዜኔካ ኣፍሪዎ ዳርጋ ናብ ናይ መወዳእታ ደረጅኡ ዝበጽሕ ዘሎ ክታበት ኣብ ፍወሳ እውን ይነጥፍ ከም ዘሎ ይግለጽ እዩ። እዚ ዓይነት ፍወሳ AZD7442 ዝተሰመየ ዓይነት ፍወሳ ኮይኑ፣ ክልተ ዓይነት ጸረ ነፍሳት ብምትሕንፋጽ ዝፍጠር ዓይነት ፍወሳ እዩ። እዚ ኣብቲ ናይ መጀመርያ መድረኽ ናይ ፈተና ይጀማምር ከም ዘሎ ይንገር ኣሎ። እዚ እንድሕር ደኣ ተስፋ ተዋሂብዎ ከኣ፣ ልክዕ ምስቲ ክታበት ኣፍሪዎ ዘሎ እቲ ኩባንያ ተደሚሩ ጽቡቕ ዝኾነ ዓወት ክህብ ከም ዝኽእል እዩ ዝዝረብ። ኣብ ካልእ ዜና ምስ እንሰግር፣ ሎም መዓልቲ ዝወጸ ዜና፣ ኣብ ሽወደን 3,700 ዝኣኽሉ ሰባት መርመራ ኮሮና ቫይረስ ተኻይድሎም። እንተኾነ ግን እዞም ሰባት እዚኣቶም እቲ ሕማም ዘይብሎም ክንሶም ከም ዘለዎም ተገሊጹ። ወይ ከዓ እዚ ፎልስ ፖዚቲቭ ዝበሃል መብዛሕትኡ ግዜ እቲ ጉጉይ ውፅኢት ኣብቲ በንጻሩ እዩ ነይሩ። ንዘይብሉ ሰብ ከም ዘለዎ ክነግር ዳርጋ እዚ ብዙሕ ዘየጋጥም፣ የጋጥም እኳ እንተኾነ ግን ክሳብ ክንድቲ ብዙሕ ዝጋነን ዓይነት ጌጋ ኣይኮነን ነይሩ። እዚ BGI ዝተባህለ ኩባንያ ዝሸጠላ እዩ፣ ንሽወደን ዝሸጠላ ዓይነታት መመርመሪ ክታበት እዩ። ኣብ መንጎ ትሑት ደረጃ ናይቲ ቫይረስን ኣብ መንጎ ዘየለ ወይ ከዓ ዘይብሉ ወይ ከዓ ዜሮ ህላወ ናይ ቫይረስን ክፈላሊ ስለ ዝተጸገመ ወይ ከዓ ከምኡ ዓይነት ሽግር ስለ ዘለዎ እዩ ከምዚ ዓይነት ከቢድ ጌጋ ተፈጢሩ። መወዳእቱ እዞም 3700 ሰባት የብልኩምን ይቕሬታ ተባሂሎም ኣለዉ ማለት እዩ። ጽቡቕ። ከም ካልእ ኣብ ኤውሮጳ ምስ ንርኢ ስጳኛ ከም ዝፍለጥ ካብተን ቀንዲ ዝተሃስያ ሃገራት እያ በዚ ቫይረስ እዚ። ኣብ ስጳኛ ድሓን ተባሂሉ ቱሪስት ተተባቢዑ ኣብቲ ሃገር ኣብ ድሓን ኩነታት ኣለና ክበሃል ጸኒሑ። ሕጂ ግን እቲ ዳግማይ መልከፍቲ ካብ ቁጽጽር ወጻኢ ስለ ዝኾነ እቲ ለብዒ እውን ንምቁጽጻሩ ኣጸጋሚ እናኾነ ስለ ዝመጸ ሰራዊት እቲ ሃገር ጻውዒት ቀሪቡ ኣሎ። ብቀዳማይ ሚኒስተር ናይቲ ሃገር ኣብ ማዕከናት ዜና ወይ ኣብ ቴሌቪዥን ናይቲ ሃገር ቀሪቡ ነቲ ምዱብ ሰራዊት ናይቲ ሃገር ጻውዒት ኣቕሪቡ ኣሎ። እዚ ድማ ኣስታት 2000 ዝኣክል ሰራዊት ናብቲ ሕማም ንምቁጽጻርን ሓለዋ ኣብ ምትራርን ነቲ ብፍላይ ኣብቲ ዝተጠርጠረ ቦታታት ንዝግበር ሓለዋ መንግስቲ ጻውዒት ኣቕሪቡ ኣሎ መንግስቲ ስጳኛ። ከም ካልእ ተወሳኺት ዜና ኣብ ናይ ደቡብ ኮርያ እንተረኣዩና እቲ ሕማም ተቖጻጺራቶ ትጥቀስ ዝነበረት ሃገር እቲ ናብ ንቡር ናይ ምምላስ መስርሕ ተጀሚሩ። ድሒሩ ኣብቲ ሃገር ብዘጋጠመ መልከፍቲ 280 ሰባት እውን በቲ ሕማም ድሕሪ ምትሓዞም ኣብያተ ትምህርቲ ተኸፊቱ ጸኒሑ ዳግማይ ኣብያተ ትምህርቲ ከም ዝዕጾ ተመሓላሊፉ ኣሎ። ክሳብ 11 መስከረም እውን እቲ ኣብያተ ትምህርቲ ተዓጽዩ ክጸንሕ እዩ። እቲ ኩነታት ናይቲ ሃገር ንምርኣይ ከም ተመሳሳሊ እውን ኣብ ካልኦት ሃገራት ከምዚ ዓይነት መስርሕ ክረኣይ ከም ዝጸንሐ ክጥቀስ ይከኣል እዩ ማለት እዩ። ናይ ሎማዓልቲ ግዜ ሕጽር ዝበለት እያ መስለኒ ሱሌማን፣ ግዜ ከም ዝኣኸለ ይሕብሩና ኣለዉ። ኣብ መወዳእታ ህንዲ ንተኸታታሊ 18 መዓልታት ብደረጃ ዓለም ዝበዝሐ ቁጽሪ መልከፍቲ ኣብ መዓልቲ ዘመዝገበት ሃገር ኮይና ኣላ። እዚ ፍሉይ ዝገብሮ እዩ፣ ምኽንያቱ እተን ብደረጃ ዓለም ኣብዚ እዋን እዚ ዝበዝሐ ቁጽሪ መልከፍቲ ዘመዝግባ ዘለዋ ሃገራት ኣሜሪካ፣ ብራዚል፣ ህንዲ እየን ነይረን። ካብዚኣተን ግን ኣብዚ እዋን እዚ ብራዚልን ኣሜሪካን ቁሩብ ዝተመሓየሸ ቁጽሪ እየን ዘመዝግባ ዘለዋ ኣብዚ ሰዓት እዚ። ናይ ህንዲ ግን ን18 መዓልታት ብዘይ ዝኾነ ምቁራጽ ወይ ከዓ ብተኸታታሊ ብብዝሒ መልከፍቲ ትመርሕ ዘላ ሃገር ኮይና ኣላ። ምኽንያቱ ካብ ጥሪ ክሳዕ ሓምለ ኣብ ዝነበረ እዋን 1.6 ሚልዮን መልከፍቲ ኣመዝጊባ። ካብ ጥሪ ክሳብ ሓምለ ናይ 6 ወርሒ ወይ 6 ወርሕን ፈረቓን ግዜ እዩ። እዚ ኣብቲ ብጽኑዕ ርገጣ ኣዊጃትሉ ኣተግቢራትሉ ኣብ ዝነበረት ግዜ ዝተመዝገበ እዩ። ኣብዚ እዋን እዚ ግን እቲ ናይ ርገጣ ኩነት ክፈኩስ ምስ ጀመረ ኣብ ወርሒ ነሓሰ ጥራሕ 1.5 ሚልዮን ሰባት ኣብዘን 25 መዓልታት 1.5 ሚልዮን ሰባት ከም ዝተለኽፉ ተረጋጊጹ። እዚ ሕጂ እንታይ እዩ ዘረድኣና? እቲ ርገጣ ዋጋ ክትከፍለሉ ትኽእል ኢኻ፣ ግን እቲ ናቱ ውጽኢት ኣብዚ ኣብ ህንዲ ዝተራእየ ቁጽሪ ዝያዳ ተንጸባሪቑ ኣሎ ማለት እዩ። ዝኸበርኩም ተኸታተልትና፣ እንድዒ ግዜ ኣሎ ድዩ? ሓደ ደቂቕ ኣለና። ዝኾነ እቲ ካልእ ከም ሓደ ዓቢ ዜና ዝወዓለ መንገዲ ኣየር ዩናይትድ ኣረብ ኤምሬትስ ወይ ኢማራት እያ። ኣብ ዝተፈላለየ ሃገራት በረራ ጀሚሩ ጸኒሑ ብዙሕ ዘተባብዕ ጉዳያት እውን ኣርእዩ። ምኽንያቱ በቲ ሕማም ኣብ ነፋሪት ኣብ በረራ እንከለኻ ተተለኺፍካ ንሕክምናኻ ንመወሸቢኻ እቲ መንገዲ ኣየር ከም ዝኸፍቶ ክሕበር ጸኒሑ። ከምዚ እናቐጸለ እንከሎ ግን ኣብ በረራ እንከሎ ናብ ቻይና ኣብ ዝኸደሉ ዝነበረ እዋን ኣብታ ነፋሪት ከባቢ 15 ሰባት በቲ ሕማም ስለ ዝተለኽፉ ካብ ኢማራት ናብ ቻይና ከካይዶ ዝጸንሐ በረራ ካብ ሎሚ ከም ዘቋረጸ ሎሚ ዝወዓለ ዜና እዩ ማለት እዩ። ሰዓትና ኣኺሉ ኣሎ። ኣብዚ ክንዛዝም ኢና። ካልእ ዝኸበርኩም ተኸታተልቲ መደብና ንሎሚ ኣዳሊናዮ ዝነበርና ውዕሎ ኮሮና ኣብዚ ክንዛዝም ኢና። ጽባሕ ብተመሳሳሊ ሰዓት ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም።